ምድላዋት ኲናት ኢትዮ ኤርትራ ሻቕሎት ይፈጥር። ጥይቶቹ በሻዕቢያ መንግስት እንደተላኩና ጽንፈኛ ህወሓት በትግራይ ክልል መቀሌ ላይ ተቀብሎ ወደ አማራ ክልል ሸዋሮቢት በማስገባት በፋኖ ስም ለሚነግዱ ሽፍቶች ለማድረስ ሲንቀሳቀሱ እንደነበር ተረጋግጧል። ምምሕዳር ኣብይ ኣሕመድ ኣንጻር ኤርትራ ንዝገብሮ ኲናት ናይ መወዳእታ ምኽንያት ሃሰስ ይብል። ነገር ድሊሊ በትሪ ሃሰውሰው ዝብል መልሲ ብወገን ኤርትራ ይወሃቦም። ናይቲ ክፍንጀር ቀሪቡ ዘሎ ኲናት ምልክት ኤርትራ ናብ ፋኖ ጠያይቲ ከተሰጋግር ሒዝናያ ኢላ ኢትዮጵያ ትኸስስ ብምባል ሮይተርስ፣ ቢቢሲ፣ ዶቸ ቬለ፣ ኣፍሪካ ኒውስ፣ ኣልዓረብያ ኒውስን ካልኦትን ተተቐባቢለን የጋውሓ። ዶብ ኤርትራን ኢትዮጵያን ኣብ 2026 እቲ ዝለዓለ ናይ ሓደጋ ዞና ኮይኑ ይርከብ። ፎሪን ፖሊሲ። ኣብ መንጎ ኤርትራን ኢትዮጵያን ኣንጸላልዩ ዘሎ ድነ ኲናት ሓደ ካብቶም ኣብ 2026 ብደረጃ ዓለም ዝፍንጀሩ ዓበይቲ 10 ኩነታት ከይኮነ ኣይተርፍን እዩ። ኢንተርናሽናል ክራይሲስ ግሩፕ። ክቡራት ተኸታተልትና፣ ኣብዚ ሕጂ እዋን ኣብ ሱዳንን የመን ኢራንን ዘሎ ኩነታት ናይ ኲናት ሃዋህው ኣብ ንከታተሉ ዘለና እዋን፣ መንጎ ኤርትራን ኢትዮጵያን ዘሎ ወጥሪ እንዳገደደ ክመጽእ ድሕሪ ምጽናሕ ጥርዚ በጺሑ ኣሎ። ቀጺልና ነቲ ኩነታት ዝድህስስ ኣዝዩ ኣገዳስን እዋናውን ትሕዝቶ ኢና ሒዝናልኩም ቀሪብና ዘለና። ክሳብ መወዳእታ ክትከታተሉ ብኽብሪ ንዕድም። طيب يا أهل البجا، عشان نحن ما يسوقونا سواقة خلا. شعب إسرائيل هو شعب الله المختار. Sunni tribe called Al Afar lives along the Red Sea in Eritrea, Ethiopia, and Djibouti, one of the world's most strategic areas. Over the past years, members of the tribe warned that the Houthis human rights crisis, but a regional security threat. They believe Israel could play a key role in protecting them and in assuring stability. እቲ ንኽልተ ዓመታት መመላእታ ብዘይ ዕረፍቲ ብወገን ኢትዮጵያ ክጋዋሕ ዝጸንሐ ናይ ኲናት መናፍሕ ሕጂ ዳርጋ ኣብ መወዳእታ ጥርዚ ዝበጽሐ ይመስል። ትማሊ ዕለት 15 ወርሒ 1 ብወገን ኢትዮጵያ ናብ ኤርትራ ዘቕንዐ ክሲ ቀሪቡ ኣሎ። 56,000 ጠያይቲ ካብ መንግስቲ ኤርትራ ናብ ዕጡቓት ሓይልታት ፋኖ ክሰግር ፖሊስ ኢትዮጵያ ሒዞሞ ዝብል እቲ ክሲ። እቲ ክሲ ሒደት መዓልትታት ድሕሪ እቲ ፕሬዚደንት ኢሳያስ ኣፈወርቂ ብልዕሊ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣይሂ ጸርፊ ምዝናቡ ዝመጽእ ዘሎ ክሲ ኸኣ እዩ። ፕሬዚደንት ኢሳያስ ብዕለት 12 ናይዚ ሒዝናዮ ዘለና ኣብ ዝገበሮ ቃለ መሕተት እዩ ነቲ ቀዳማይ ሚኒስተር ተሳሂልዎ። እቲ ግብረ መልሲ ዝመስል ብወገን መንግስቲ ኢትዮጵያ ዝወጸ ዜና ኸኣ መንግስቲ ኤርትራ ንሓይልታት ፋኖ ብምዕጣቕ ኢትዮጵያ ንምብትታን ይሰርሕ ኣሎ ዝብል እዩ። ብሓንቲ እምኒ ክልተ ዑፍ ብዝመስል ኣቀራርባ ኸኣ እቲ ጠያይቲ ብምትሕብባር ህወሓት ይሰግር ነይሩ ብምባል እዩ እቲ ክሲ ንህወሓት እውን ዕላማ ዝገብር። ኣብዚ ዝለዓል ሕቶ እቲ ዝተጋውሐ ዜና ሓቂ ወይ ሓሶት ንምባል ኣይኮነን፣ ወይ እውን እቲ ከምኡ ዓይነት ክሲ ሓድሽ ስለ ዝኾነ ኣይኮነን። ኣብይ ኣሕመድ ኣብ ናይ ሃገሩ ፓርላማ መደረታቱ መንግስቲ ኤርትራ ንተቓወምቲ ዕጡቓት ሓይልታት ኢትዮጵያ ጠያይቲ የቐብል ኣሎ ብምባል ክገልጽ ምጽንሑ ተኸታቲልናዮ ኣለና። እዚ ናይ ሕጂ ክሲ ግና ነቲ ኢትዮጵያ ኣብ ልዕሊ ኤርትራ ኲናት ኣዊጃ ኣላ ዝብል መግለጺ ፕሬዚደንት ኢሳያስ ስዒቡ ዝመጸን ስጋ ለቢሱ ብመንገዲ ማዕከናት ዜና ኣቢሉ ናብ ዓለም ክቃላሕ ዝተገብረን እዩ። ብወገን ኢትዮጵያ ተራእዩን ተሰሚዑን ዘይፈልጥ ምድላዋት ኲናት ይግበር ኣሎ ዝብል መግለጽን ጸርፍን ፕሬዚደንት ኢሳያስ ምስቲ ብወገን ኢትዮጵያ ዝወጸ ዜና ተደማሚሩ ኸኣ ኣቓልቦ ዓበይቲ ሚድያታት ዓለም ክስሕብ ክኢሉ ኣሎ። ብመሰረት ስምምዕ ፕሪቶርያ እቲ ኣብ ትግራይ ዝካየድ ዝነበረ ኲናት ደው ምስ በለ፣ ዝምድና መንግስታት ኤርትራን ኢትዮጵያን ንዘበነ ሰንዓፈሮም ብዘዘኻኽር መልክዑ ናብ ኣይ ሰላም ኣይ ኲናት ገጹ እዩ ተሸሚሙ። ከምቲ ናይ ሽዑ ነዊሕ ግዜ ዝጸንሕ ኩነታት ግን ኣይመስልን። እቲ ኩነታት ቀስ ኢሉ ድሕሪ ምጅማር ከም መቕጽበት ብናህሪ እዩ ኣብዚ ሕጂ በጺሕዎ ዘሎ ኲናት ናይ ምፍንጃር ጥርዚ በጺሑ ዝርከብ። ኣብቲ ክሳብ ሕጂ መዛረቢ ኮይኑ ዘሎ ቃለ መሕተት ፕሬዚደንት ኤርትራ ኢሳያስ ኣፈወርቂ ኣብ ልዕሊ መራሕ ኢትዮጵያ ኣብይ ኣሕመድ ሰነፍ፣ ነዳይ፣ ፈራሕ፣ ስሱዕ ዝብሉ ናይ ጸርፊ ኣይሂ ከዝንብ ተሰሚዑ። ኣብ ከምዚ ሕጂ ኤርትራን ኢትዮጵያን ዘለዎ ናይ ወጥሪ ኩነታት ሓደ መራሕ ሃገር ንመራጽምቱ መራሕ ካልእ ሃገር ኣብ ዝዘልፈሉ ወይ ኣብ ዝጸርፈሉ ኣብ ክልሰ ሓሳብ ኣህጉራዊ ዝምድናታት ብሪንክማንሽፕ ተባሂሉ እዩ ዝግለጽ። ማለት ነቲ ዘሎ ወጥሪ ሓዲኡ ንኸፍልጥ እትኽዕዎ ነዳዲ እዩ። ኣብ ክንዲ ነቲ ወጥሪ ከም ዝሃድእ ምግባር ቀልቀል ኢሉ ከም ዝባራዕ ትገብሮ ማለት እዩ። ሓደ መራሕ ሃገር ጸርፊ ኣብ ምጥቃም እንተበጺሑ፣ ዲፕሎማስያዊ ፍታሕ ዝበሃል ነገር ፈጺሙ ንኸይፍተን ማዕጾ ረጊጹ ከም ዝዓጽዎ ዘመልክት እዩ። ብተወሳኺ፣ እቲ ጸርፊ ምጥቃም ንባዕሉ ቨርባል ሚሊታራይዜሽን ተባሂሉ ይግለጽ እዩ። ማለት ናይ ቃላት ውግእ ከም ንማለት እዩ። ብደረጃ ዓለም ኣንጻር መራጽምቶም መራሕቲ ጸርፊ ተጠቀሙ መራሕቲ ኣዝዮም ብዙሓት እዮም። ንኣብነት፣ ሙዓመር ኣልቃዛፊ ምጥቃስ ይከኣል። ንመራሕቲ ሃገራት ምዕራብ ከልቢ፣ ኣንጭዋ፣ ገበነኛታት ገዛእቲ ወዘተ ዝብሉ ናይ ጸርፊ ቃላት የዝንበሎም ምንባሩ ይፍለጥ። እዚ ሕጂ ኣብ ኣሜሪካ ፕሬዚደንት ዘሎ ዶናልድ ትራምፕ እውን ጸርፊ የብዝሕ እዩ። ንኣብነት፣ ኣብ ቀዳማይ እብረ ስልጣኑ ኣብ 2017 ንናይ ሰሜን ኮርያ ፕሬዚደንት ኪም ጆንግ ኡን በዓል ንእሽቶ ሮኬት ብምባል ምስ ጎጥዮ፣ ኪም ጆንግ ኡን ብወገኑ ንዶናልድ ትራምፕ ሓንጎሉ ዝበኽበኸ ኣረጊት ኢሉ መሊሱሉ ነይሩ። እቲ ናይ ክልቲኣቶም ምጽራፍ ኣውደው ከይበለ ብወገን ሰሜን ኮርያ ናይ ሚሳይላትን ቦምባታትን ጽዑቕ ፈተነታትን ታህዲዳትን ንኽካየድ ዝዓደመ ምንባሩ ይዝከር። ኣብ ዘበነ ኦባማ እውን ተሪእና፣ ኣብቲ ሽዑ መራሕ ፊሊፒንስ ዝነበረ ሮድሪጎ ዲዮተርተ ንፕሬዚደንት ባራክ ኦባማ ጽዩፍ ቃላት ተጠቂሙ ክጸርፎ ተሰሚዑ ነይሩ። ተወሳኺ ኣብነት ሮበርት ሙጋበ ናይ ዚምባብወ መራሒ ዝነበረ ምውሳድ ይከኣል። ብጸርፊ ኣዝዩ ፍሉጥ እዩ ነይሩ። ብዝኾነ እቲ ናይ ጸርፍን ብሪንክማንሺፕ መግለጺታትን ሰገር ኢልና ብንርእየሉ፣ እቲ ኣብ መንጎ ኤርትራን ኢትዮጵያን ነጊሱ ዘሎ ወጥሪ ኣብ ክልቲኣተን ሃገራት ጥራይ ዝሕጸር ዘይምዃኑ፣ ነቲ ኩነታት ብዝያዳ ጎሊሑ ከም ዝረአ ዝገብሮ ምዃኑ እዩ። ብመሰረት መግለጺ ፕሬዚደንት ኢሳያስ፣ እቲ ዝግበር ዘሎ መገረም ዝኾነ ምድላዋት ኲናት፣ ከምቲ መንግስቲ ኢትዮጵያ ዝብሎ፣ ኢትዮጵያ መታን ኣፍ ደገ ባሕሪ ክትረክብ ተሓሲቡ ዝግበር ዘሎ ኣይኮነን። እንታይ ደኣ ኣካል ናይቲ ኣብ ዞባናን ጎደቦናን ዘስፋሕፍሑ ዘለዉ ሓይልታት ዘበገስዎ ፕሮጀክት ምዃኑ እዩ መግለጺ ኢሳያስ ዝሕብር። እዚ መግለጺ እዚ ብግብሪ ክረአ እንከሎ፣ ምስቲ ኣብ ባይታ ዝኸይድ ዘሎ ምስፍሕፋሕ ኢማራትን እስራኤልን ተተሓሒዙ ዝኸይድ እዩ። ኣብ ዝሓለፈ ጽሑፍ ከም ዝረኣናዮ፣ ኢማራት እትኽተሎም ኣርባዕተ ናይ ወጻኢ ፖሊሲታት ኣለዋ። ንሳቶም ከኣ፣ ሓደ፣ ምስፍሕፋሕ ወደባትን ቀረብ ሎጂስቲክን፣ ክልተ፣ ብውክልና ዝካየዱ ሽርክነት ንምውሓስ ጸጥታ፣ ሰለስተ፣ ረብሓ ንምሕላው ዝውዕል ናይ ጸግዒ ዲፕሎማሲ፣ ከምኡውን እቲ ራብዓይ ብመደብ ዝግበሩ ኣለቆጣን ምባልን እዮም። ነዞም ፖሊሲታት እዚኣቶም ንምትግባር ከኣ ኣብ የመንን ቀርኒ ኣፍሪቃን ኢዳ ብምእታው ብዙሕ ህውከት ክትገብር ጸኒሓ ኣላ። ዝምድና ኢማራትን ኢትዮጵያን ከኣ ካብ ግዜ ናብ ግዜ እንዳዓሞቐ ክመጽእ ምጽንሑ ምስጢር ኣይኮነን። እስራኤል እንተወሲድና ኸኣ ንሶማሊላንድ ኣፍልጦ ብምሃብ ኣብ ቀርኒ ኣፍሪቃ ጀሚራቶ ዘላ ምትእትታው ብዙሕ ነውጺ ፈጢሩ ምህላው ንዕዘብ ኣለና። እቲ ምትእትታው ብትሕዝቶን ዕላማን ካብቲ ናይ ኢማራት ፍልይ ዝበለ እዩ። ናይ እስራኤል ምስፍሕፋሕ ምስ ስትራቴጂያዊ ወተሃደራዊ ምካን ተተሓሓዚ እዩ። ኣብ ወሽመጥ ዓደንን መጻብቦ ባብ ኤል መንደብን ዘሎ ናይ ኢራንን ሑሳውያንን ምንቅስቓሳት ምክትታል ከም ቀንዲ ዕላማ ዝወሰደ ምዃኑ እዩ ዝግለጽ። ብኣውርኡ ግና እስራኤል ካብቲ ዘላቶ ጸቢብ ጂኦግራፍያዊ ኣደዃኹና ብምውጻእ ሰፋሕቲ ግዝኣታት ክትቆጻጸር ውጥናት ከም ዘለዋ ብዙሓት ዓበይቲ ጸሓፍቲ ካብ ነዊሕ ዓመታት ኣትሒዞም ዝገልጽዎ ዝጸንሑ እዩ። ከም በዓል ጆን ፖል ሳርትረ፣ ኖም ቾምስኪ፣ እስራኤላዊት ሃና ኣረንድት፣ ፈለስጢናዊ ኤድዋርድ ሰዒድ ዝርከብዎም ዓበይቲ ፍሉጣት ጸሓፍቲ ብዛዕባ ናይ እስራኤል ምስፍሕፋሕን ሓደገኝነቱን ብብዝሒ ጽሒፎም እዮም። ብዝኾነ እስራኤል ሕጂ ኣብ ቀርኒ ኣፍሪቃ መርገጺ እግሪ ረኺባ ኣላ። መኾርመይ ዝረኸበስ መሳፍሒ ነይስእን ከም ዝበሃል ከኣ፣ እስራኤል ኣብ ሶማሊላንድ ጥራይ ተሓጺራ ደው ትብል ኣይትመስልን። ድሮ እኳ ኣሰር ሶማሊላንድ ዝኽተሉ ገለ ኤሊታት ህዝብታት ዓፋርን ቢጃን ሓገዝ እስራኤል ከም ዘድልዮም ክገልጹ ዝስምዑ ዘለዉ። እዚ ተርእዮ እዚ ስቕ ኢሉ ብሃውሪ ዝመጽእ ዘሎ ከም ዘይኮነ ኸኣ ርዱእ እዩ። ዕድል ዝተነፍጎምን ኣማራጺ ዝሰኣኑን ወገናት ከምቲ የሸገረው እርጉዝ ያገባል ዝብል ምስላ ኣምሓርኛ ክገብርዎ ከም ዝኽእሉ ርዱእ እዩ። ሞሳድን መሻርኽታን ኩነታት ብምምዝማዝ ከመይ ጌርካ ናብ ረብሓ እስራኤል ከም ዝውዕል ምግባር ከኣ ዘርክቦም የብሎምን። ብዓቢኡ ግና እስራኤል ምስቶም ክልተ ዓበይቲ ተዋሳእቲ ኣብ ቀርኒ ኣፍሪቃ ዘለዉ መንግስታት ኢማራትን ኢትዮጵያን ጥቡቕ ዝምድና ኣለዋ። ኣብ ከምዚ ኩነታት እዩ እምበኣር ምምሕዳር ኣብይ ኣሕመድ መጋበርያ ናይ ደገ ሓይልታት ተባሂሉ ኣብ ቃለ መሕተት ፕሬዚደንት ኢሳያስ ኣፈወርቂ ተገሊጹ ዘሎ። ድሕሪ ሒደት መዓልታት እቲ ቃለ መሕተት ስዒቡ ኸኣ ፖሊስ ኢትዮጵያ ካብ መንግስቲ ኤርትራ ብመንገዲ ህወሓት ሓሊፉ ብኽልተ ደላሎ ተጸይሩ ናብ ፋኖ ዝሓልፍ ዝነበረ 56,000 ጠያይቲ ኣብ ትሕቲ ምቁጽጻር ምውዓሉ ገሊጹ። ኣፈኛ መንግስቲ ኤርትራ ሚኒስተር ዜና የማነ ገብረ መስቀል ከኣ፣ እቲ ዜና ሓሶትን ሰልፊ ብልጽግና ኮነ ኢሉ ነቲ ኣብ ልዕሊ ኤርትራ ክኸፍቶ ዝዳለወሉ ዘሎ ኲናት መማሳመሲ ኢሉ ዘቕርቦ ዘሎን እዩ ብምባል መልሲ ሂቡ። መንጎ ክልቲኣተን ሃገራት ዝጸንሐ ወጥሪ ኣብዚ ሕጂ እዋን ጥርዚ በጺሑ ኣሎ። ብዕለት 2 ወርሒ 1 2026 ዝወጸ ገምጋም ፎሬን ፖሊሲ ነቲ ኣብ መንጎ ኤርትራን ኢትዮጵያን ዘሎ ናይ ኲናት ድነ ክገልጾ እንከሎ፣ ዘይተርፍ ተፈንጃሪ ኩነታት ክብል ገሊጽዎ። ክልቲኣቶም መንግስታት ሰራዊት ኣብ ምድላውን ኣብ ዶባት ክልቲኣተን ሃገራት ከኣ ወተሃደራዊ ምቅርራባትን ኣብ ምግባር ተጸሚዶም ከም ዝርከቡ እቲ ገምጋም የመልክት። ብፍላይ ከኣ ኣብቲ ኢትዮጵያ ብቐጻሊ ክትጉስጉሰሉ ዝጸንሐት ዓሰብ ዝተኣሳሰር ኣብ ቡሬን ከባቢኡን ምንቅስቓሳት ከም ዝረአ እቲ ገምጋም ናይ ፎሬን ፖሊሲ ይገልጽ። ቡሬ ማለት ብፍላይ ምስቲ ናይ 1998 ክሳብ 2000 ዝነበረ ኲናት ብምትእስሳር ብወገን ብርክት ዝበሉ ኤርትራውያን ብልምዲ ግንባር ቡሬ ብዝብል መጸውዒ ዝጥቀስ። ከም ኣቀማምጣ እንተርኢና እውን ቡሬ ኣብ መንጎ ክልቲኣተን ሃገራት ኣብ ቅድሚት ዝርከብ ዞና ስለ ዝኾነ ግንባር ክበሃል ይከኣል። ቡሬ ካብ ዓሰብ ብሸነኽ ምዕራብ 80 ኪሎ ሜትር ኣቢሉ ይርሕቕ። ኣብቲ ብውዕል ኣልጀርስ ደው ዝበለ ኲናት ካብ ዝነበሩ ናይ ይግባኣና ኣሰሓሓብቲ ቦታታት ቡሬ ሓንቲ ካብተን ዝጥቀሳ ምንባራ ይፍለጥ። ብዝኾነ ኣብዚ ሕጂ እዋን ግንባር ቡሬ እቲ ቀንዲ ተሃዋሲ ኲናት ክፍንጀሮ ዝኽእል ዞና ኮይኑ ምህላው እዩ ፎሬን ፖሊሲ ኣብ ገምጋሙ ገሊጹ ዝርከብ። ኣብዚ ሒዝናዮ ዘለና ወርሒ ዝወጸ ጸብጻብ ኢንተርናሽናል ክራይሲስ ግሩፕ ብወገኑ፣ ወጥሪ ኢትዮጵያን ኤርትራን ኣብ 2026 ብደረጃ ዓለም ክፍንጀሩ ተኽእሎ ካብ ዘለዎም 10 ወጥርታት ሓደ ብምዃን ኣብ ሊስታ ሰፊሩ ምህላው ገሊጹ ኣሎ። እዚ ማለት ኩነታት ድነ ኲናት ኢትዮ ኤርትራ ብደረጃ ዓለም ኣቓልቦ ስሒቡ ምህላው ዘመልክት እዩ። መርኣያ ናቱ ኸኣ እቲ ብመንግስቲ ኢትዮጵያ ዝወጸ ንምትሓዝ ጠያይቲ ዝምልከት ዜና ኣለዋ ዝበሃላ ዓበይቲ ሚድያታት ዓለም ተተቐባቢለን ከጋውሖ ተራእየን። ሮይተርስ ነቲ ኩነታት ዝምልከት ኣብ ዝዘርግሖ ዜና፣ ኢትዮጵያ ኣብቲ እንዳኸፍአ ዝኸይድ ዘሎ ናይ ቃላት ኲናት ንኤርትራ ናዕበኛታት ተዕጥቕ ኣላ ክትብል ትኸስ ኣብ ትሕቲ ዝብል ኣርእስቲ እዩ ኣቕሪብዎ ዘሎ። ነቲ ዝቐረበ ናይ ኢትዮጵያ ክሲ ናብ ኲናት ዝወስድ ከይከውን ዘስግእ ብምባል ገሊጽዎ ኣሎ። እቲ ብኢትዮጵያ ዝተዋህበ ክሲ ብወገን መንግስቲ ኤርትራ ሓሶት ተባሂሉ ከም ዝተነጽገ ኸኣ ይጠቅስ። ወጥሪ ኣብ ዝነግሰሉ ዘሎ ኩነታት፣ ኢትዮጵያ ካብ ኤርትራ ናብ ናዕበኛታት ተላእኸ ጠያይቲ ምሓዛ ትገልጽ ኣብ ትሕቲ ዝብል ኣርእስቲ ዜና ዝሰርሐ ኸኣ ቢቢሲ ቋንቋ እንግሊዝኛ እዩ። ብተመሳሳሊ፣ ከምቲ ናይ ሮይተርስ፣ እቲ ኩነታት ናብ ኲናት ከየምርሕ ዘሰግእ ምዃኑ ይገልጽ። ኣዝዮም ብርክት ዝበሉ ካልኦት ዓበይቲ ማዕከናት ዜና እውን ብተመሳሳሊ ቃና እዮም ነቲ ኩነታት ዝገልጽዎ ዘለዉ። እዚ ጽሑፍ ኣብ ዝተዳለወሉ ህሞት እውን ወጥሪ ኤርትራን ኢትዮጵያን ብመጠን መቓን ዓቕምታትን ዝረአ ዳርጋ ማዕረ ማዕረ ወጥሪ ኢራንን ኣሜሪካን ክበሃል ብዝከኣል መንገዲ ይግለጽ ኣሎ። ዝኾነ ጸጽቡቑ የስምዓና እንዳበልኩ ብኻልእ ጽሑፍ ክሳብ ዝምለሰኩም ምቕናይ ጥራይ። ሙኽታር ዓሊ ወዲ ዓሊ። ወደ ጎረቤት ሀገር ጥይት ማስተላለፍ ጥሩ አይደለም። አባይም ጸባይ ገዝቷል። የእኛም ሽፍቶች ጸባይ ይገዛሉ እና አንድ ቀን ጥይት ሳመላልስ ብሎ ታሪክ ስለሚናገሩ ጥይት ማቀባበል ቢቀርባችሁ። ስለማናቅ አይደለም፣ እናያችኋለን። ህገወጥ የሰዎች ዝውውር ቢቀር። ተጨናንቀናል። ከተማ ውስጥም እንደምታዩት የሚመጣ ሰው ካለ በህጋዊ መንገድ ቢመጣ፣ ህገወጥ ንግድ ቢቀር፣ ፎርጅድ ብር ቢቀር፣ አሜሪካ አስቀምጣችሁ የምትሰሯቸው ብላክ ማርኬት ማሳደግ ቢቀር፣ እንደ ጎረቤት ብንተሳሰብ፣ ህጋዊነት ከተከተልን፣ በንግዱም በሚፈናቀለው ጥይት ማቀበሉንም ከተዋችሁ፣ በሰላም አብረን ለማደግ፣ በፍቅር አብረን ለመቀጠል ከምን ጊዜውም በላይ ኢትዮጵያ ፍላጎት አላት። ናብ ከምዚ ዝኣመሰለ ቅልውላው ደምርሕ ሰብ ሰነፍ ጥራይ እዩ። ሰነፍ፣ ነዳይ፣ ፈራህ፣ ስሱዕ።